ሰላም ወሰናይ ንዓኹም ይኹን ናይዛ ቻነልና ተዓዘብቲ፣ ከመይ ኢልኩም ትጸንሑ? ነዚ እዋን ዝበልናዮም ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። ክቡራት ሰማዕቲ፣ ብርክት ዝበሉ እዋናዊ ሓበሬታታት ናይ ዩቱብ ቻነል ምስ ጸዓኑ፣ ኣቐዲሙ መልእኽተይ ድማ ኖቲፊኬሽን ምእንታን ክበጽሓኩም፣ ዜናታት ብእዋኑ ክትከታተሉ ነዛ ናይ ዩቱብ ቻነል ሳብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ዕረፍቲ ሚኒስትር ትምህርቲ ነበር ሰመረ ርእሶም ከመይ ይመስል? ጀነራል ታደሰ ወረደ ካብ መንበሪ ገዝኡ ከም ጠፍአ ተሓቢሩ። ኣብ ከተማታት ትግራይ ጽዑቕ ኣኼባታት ይካየድ ኣሎ። ኣብን ህዝቢ ትግራይ ምስ ህወሓት ዘካየዶ ምንቅስቓስ ሰላማዊ ቃልሲ ከም ዝድግፍ ኣፍሊጡ። ብስዑዲ ዓረብ እትውነን መርከብ ኣብ ቀይሕ ባሕሪ ዕላማ ከም ተገበረት ተገሊጹ። ኣሜሪካ ንመበል 12 ለይቲ ኣብ ልዕሊ ኢራን መጥቃዕቲ ፈጺማ። ኢራን ኣብ ልዕሊ ሲኣይኤ ዝፈጸመቶ መጥቃዕቲ ኢድ ሩስያ ክህልዎ ከም ዝኽእል ተገሊጹ። ዝኸበርኩም ተኸታተልትና፣ እዝን ካልእን ብዝርዝር ሒዘልኩም ክቐርብ እየ። ሰናይ ጻንሒት። ፕረዚደንት ትግራይ ነበር ሌተና ጀነራል ታደሰ ወረደ ካብ መንበሪ ገዝኡ ከም ጠፍአ ተሓቢሩ። ፕረዚደንት ግዝያዊ ምምሕዳር ትግራይ ነበር ሌተና ጀነራል ታደሰ ወረደ ካብ ወግዓዊ መንበሪ ገዝኡ ጠፊኡ ክትብል ዩኤምዲ ሜድያ ኣረጋጊጻ። ፕረዚደንት ግዝያዊ ምምሕዳር ክልል ትግራይ ነበር ሌተና ጀነራል ታደሰ ወረደ ክሳብ ዝሓለፈ ሰሉስ 21 ሓምለ ኣብ ዓውዲ ሓውሲ ዝርከብ መንበሪ ገዝኡ ጽኑዕ ሓለዋ ኣብ ዝግበረሉ ቀጽሪ ይነብር ነይሩ ዝበለ እቲ ምንጪ፣ ንግሆ ካብ ቀጽሪ ወጺኡ ቅድሚ ፍርቂ ለይቲ፣ ሓደ ሓደ ግዜ ድማ ቅድሚ ፍርቂ ለይቲ ብዓጀባ ክልተ ናይ ፓትሮል ማካይን ክምለስ ብስሩዕ ይረአ ነይሩ ብምባል ንጥፈታቱ ተዘኻኽር። 24 ሰዓታት ዕጡቓት ወተሃደራትን ፓትሮላትን ኣብ ዝተፈላለዩ ነጥብታት ኣብ ዙርያተን ብታደሰ ሰራሕተኛታቱን ኣባላት ጸጥትኡን ዝተታሕዙ ሰለስተ ገዛውቲ ኣስኪሮም ይረኣዩ ከም ዝነበሩ ኣዘኻኺራ። እዚ ናይ ጸጥታ ምድላው ንመወዳእታ ግዜ ዝተራእየ ዝሓለፈ ሰሉስ ንግሆ እዩ ነይሩ ዝበለ እቲ ምንጪ፣ ካብ ሰሉስ ምሸት ጀሚሩ ግን እተን ናይ ፓትሮል ማካይንን ወተሃደራትን ከም ዝጠፍኡ ናይ ዩኤምዲ ዜና ኣረጋጊጹ። ድሕሪኡ ድማ ሰራሕተኛታትን ኣባላት ጸጥታን እቲ ጀነራል ኣብቲ ከባቢ ከም ዘየለውን ሓሓሊፉ ካብ ኣፍደገ መንበሪ ገዝኡ ወጻኢ ሓንሳብ ሓንሳብ ሽጋራ ከትክኽ ዝረአ ዝነበረ ባዕሉ እውን ፕረዚደንት ጀነራል ታደሰ ወረደ ካብ ሽዑ ጀሚሩ ከም ዘይተራእየ ተረጋጊጹ ኣሎ። እዚ ምዕባለ እዚ ብዛዕባ ሃለዋት ታደሰ ስክፍታ እናዓበየ ኣብ ዝኸደሉ ዘሎ እዋን እዩ ተሰሚዑ ዘሎ። ኣብቲ ዝሓለፈ ሰሙን ቢቢሲ ኣብ ዝዘርግሖ ጸብጻብ ብ15 ሓምለ 2026 ኣምባሳደር ኣሜሪካ ኤርቪን ማሲንጋ ኣብ መቐለ ምብጻሕ ኣብ ዝገበረሉ እዋን ነቲ ጀነራል ብኣካል ክረኽቦ ኣብ ዝተቋጸረሉ እዋን ቤት ጽሕፈት ጸጥታን ቢሮን ሰላምን ጸጥታን ትግራይ ብጀነራል ፍስሃ ኪዳኑን ፍስሃ ማንጁስን ዝፍለጥ ንሓለዋ ቪኣይፒ መሰረት ዝሃቦ ትእዛዝ ጀነራል ታደሰ ምስ ኣምባሳደር ኣሜሪካ ንኸይራኸብ ተገይሩ። ኣባላት ስድርኡ ብዛዕባ ድሕነት ህይወቱ ስክፍትኦም ገሊጾም ከም ዝነበሩ ይግለጽ። ሚኒስትር ትምህርቲ ኤርትራ ነበር ሰመረ ርእሶም ኣብ መበል 83 ዓመቱ ከም ዝዓረፈ ሚኒስትሪ ዜና የማነ ገብረመስቀል ኣፍሊጡ። እቲ ብሕማም ምኽንያት ካብ ንጡፍ ስራሕ ንዓመታት ደስኪሉ ዝጸንሐ ሚኒስትር ሰመረ ላዕለዋይ ዲፕሎማሰኛ ብምዃን ነዊሕ እዋን ዝሰርሐ እዩ። ካብ 2007 ክሳብ 2025 ሚኒስትር ትምህርቲ ዝነበረ ኮይኑ፣ ኣብ 2018 ኣብ ኤርትራን ኢትዮጵያን ስምምዕ ሰላም ድሕሪ ምፍራሙ ኣምባሳደር ኤርትራ ኣብ ኣዲስ ኣበባ ብምዃን ድርብ ሓላፍነት ተዋሂብዎ ምንባሩ ይዝከር። ኣብ 1976 ናብ ህዝባዊ ግንባር ሓርነት ኤርትራ ተጸንበረ ብጻይ ሰመረ፣ ንኣስታት ፍርቂ ዘመን ብዝተፈላለየ ሓላፍነት ብኣብነታዊ ተወፋይነትን ብሉጽነትን ንሃገሩ ህዝቡን ኣገልጊሉ ክብል ሚኒስትር የማነ ጽሒፉ። እቲ ሚኒስተር ካብ ኣዲስ ኣበባ ድሕሪ ምምላሱ ንዕኡ ዝትክእ ኣምባሳደር ክሳብ ሎሚ ኣይተመዘዘን። ኣብ መንጎ ፕረዚደንት ኢሳያስን ቀዳማይ ሚኒስተር ኣብይ ኣሕመድን ዝነበረ ጥቡቕ ዝምድና እናሓርፈፈ ድሕሪ ምምጽኡ፣ ዲፕሎማስያዊ ዝምድና ክልቲአን ሃገራት ናብ ፈጻሚ ጉዳይ ወሪዱ ይርከብ። ኣብ ፈለማ ናይዚ ዓመት ንዕኡ ብምትካእ ዶክተር ሓሊማ መሓመድ ሚኒስትር ትምህርቲ ኮይና ከም ዝተመዘዘት ይዝከር። ሚኒስትር ሰመረ ኣመሓዳሪ ዞባ ማእከል ብምዃን ካብ 2003 ክሳብ 2006 ከም ዘገልገለ ይፍለጥ። ብዘይካዚ ካብ 1997 ክሳብ 2003 ዝነበረ ብደማዊ ኲናት ክልቲአን ሃገራት ተላዒሉ ዝነበረ እዋን ኣምባሳደር ኤርትራ ኣብ ኣሜሪካ ብምዃን ንረብሓ ሃገሩ ንምርግጋጽ ሓያል ምጉት ብምቕራብ ይዝከር። ኣብ 1976 ናብ ህዝባዊ ግንባር ሓርነት ኤርትራ ዝተጸንበረ ሚኒስተር ሰመረ ሓላፊ ስለያዊ ናይ ውድብ ኣብ ሱዳን ብምዃን ናይ ሓያሎ ዓመታት ሰሪሑ። ድሕሪ ናጽነት ቀዳማይ ጸሓፊ ግዝያዊ መንግስቲ ኤርትራ ኣብ ካርቱም ብምዃን ካብ 1992 ከም ዝጸንሐ እቲ ሚኒስትሪ ዜና ዘውጽኦ ሓበሬታ ይጠቅስ። ብድሕሪኡ ናብ ርእሰ ከተማ ኣስመራ ተሳሒቡ ኣብ ሚኒስትሪ ጉዳያት ወጻኢ ዳይሬክተር ጀነራል ጠረጴዛ ሰሜን ኣሜሪካ ኮይኑ ተመዲቡ። ኣብ መንጎ ኢትዮጵያን ትግራይን ዳግማይ ኲናት ናይ ምልዕዓል ወጥሪ ከም ዘሎን፣ እዚ ድማ መላእ ዞባ ቀይሕ ባሕርን ቀርኒ ኣፍሪቃን ዘቃጽል ዶብ ተሳጋሪ ሓደጋ ክፍጠር ከም ዝኽእልን ትካል መጽናዕቲ ጀርመን ኣጠንቂቑ። ብኣተሓባባሪ ምርምርን ጉዳያት ኣፍሪቃን ማእከላይ ምብራቕን ዶክተር ጌሪት ኩርትዝን ዝተሰነደ መጽናዕቲ ትካል ዓለምለኸ ጉዳያት ድሕነት ጀርመን ከም ዝሓበሮ፣ ኣብ መንጎ መንግስቲ ኢትዮጵያን ትግራይን ዘሎ ተኣፋፊ ኩነታት ናብ ሓድሽ ኲናት የመዝዝ ብምህላዉ ማሕበረሰብ ዓለም ብህጹጽ ኢዱ ከእቱ ጸዊዑ። እቲ መጽናዕቲ ከም ዝሓበሮ፣ ትግራይ ነቲ ናይ ፕሪቶርያ ውዕል ሰላም መሰረት ብምግባር ከበድቲ ኣጽዋር ናይ ምርካብን መሰረታዊ ኣገልግሎታት ናይ ምኽፋት ስራሕ እኳ እንተሰርሐት፣ ብወገን መንግስቲ ኢትዮጵያ ግን ግዝኣታዊ ሓድነት ትግራይ ዘይምኽባሩ፣ ልዕሊ 1.9 ሚልዮን ተፈናቐልቲ ናይ ምዕራባዊ ክፋል ትግራይ ዘይምምላሶም፣ መስርሕ ምብታን ሰራዊት ምቁራጽ ነቲ ውዕል ኣብ ዓቢ ስግኣት ኣውዲቕዎ ይርከብ። ብመሰረት እቲ ወጥሪ ካብ ኢትዮጵያ ሓሊፉ ናብ ኤርትራ፣ ሱዳን ከምኡ ዞባ ቀይሕ ባሕሪ ብምስፋሕ ዶባት ተሳጋሪ ህልቂት ከስዕብ ከም ዝኽእል ሕብረት ኤውሮጳን ጀርመንን ኣብ ክልቲኡ ወገናት ሚዛናዊ ጸቕጢ ብምግባር ነቲ ተወሊዑ ዘሎ ወታደራዊ ምፍጣጥ ብዲፕሎማስያዊ መንገዲ ንምግታእ ብቕልጡፍ ክንቀሳቐሱ እቲ ትካል ኣተሓሳሲቡ። ብተወሳኺ ኣብ ክልል ትግራይ ኣብዚ ቅንያት ብጻዕቂ ዝካየዱ ዘለዉ ህዝባዊ ኣኼባታት መግለጺታትን ኣዛረቢ ኣርእስቲ ምዃኖም ነቲ ምስ መንግስቲ ፈደራል እናዓሞቐ ዝኸይድ ዘሎ ወጥሪ ዘጋድዱ ኲናት ዝደፍኡን ከይኮኑ ስግኣት ፈጢሩ ኣሎ። እቶም ዘበት ብሄራዊ ብርሰት ብዝብል መሪሕ ቃል ኣብ ዝተፈላለዩ ከተማታት ዝካየዱ ዘለዉ ኣኼባታት ብላዕለዎት መራሕቲ ህወሓት ዝምርሑ ኮይኖም ካብ ተሳተፍቲ ብርክት ዝበሉ ዛዕባታት ይለዓሉ ከም ዘለዉ ይዝረብ። ኣብቲ ክልል ወፍሪ ብዝመስል ከምዚ ዓይነት ጻዕቂ ክብደትን ዘለዎም ዘይተለምዱ ኣኼባታት ዝካየዱ ዘለዉ ፖለቲካውን ወታደራውን ወጥሪ እናተገደደ ኣብ ዝቕጽለሉ ዘሎ እዋን እዩ። ገለ ተዓዘብቲ እቲ ምዕባለታት ነቲ ምስ ማእከላይ መንግስቲ ካብ ግዜ ናብ ግዜ ፍኽም እናበለ ዝመጽእ ዘሎ ወጥሪ ናብ ካልእ ጫፍ ዝወስድ ይመስል ክብሉ ስግኣቶም ክገልጹ ከለዉ፣ ካልኦት ድማ ምስ ነበርቲ ምምኽኻርን ኣወንታዊ ውጽኢት ክህልዎ ከም ዝኽእልን ፍታሕ ከም ዘምጽእ ተስፋ ይገብሩ። ኣቦ ወንበር ህወሓት ዶክተር ደብረጽዮን ገብረሚካኤል፣ እታ ክልል ኣንጻር መንግስቲ ኢትዮጵያ ንነብሳ ንምክልኻል ምስ ካልኦት ሓይልታት ምሕዝነት ከም ዝፈጠረት ኣብ ከተማ መቐለ መንእሰያት ኣብ ዘካየዶ ኣኼባ ተዛሪቡ ነይሩ እዩ። ዶክተር ደብረጽዮን እዞም መሓዙትና ኣለዉና ብዝብል ስም ዘይጠቐሶም ሓይልታት ናይ ውሽጢ ሃገር ድዮም ናይ ደገ ሓይልታት ኣይገለጸን። ይኹን እምበር ኣንጻር እቲ ሓባራዊ ጸላኢና ዝበሎ መንግስቲ ኢትዮጵያ ክቃለሱ ዝጸንሑ ጉጅለታት ምዃኖም ሓቢሩ ኣሎ። ደብረጽዮን ሎሚ ከም ቀደም በይንና ኣይኮናን፣ ብዙሓት መሓዙት ኣለዉና ዝበለ፣ ንብዙሓት ሰባት ምስ ኤርትራ ክጅመር ዝጸንሐ ጽምዶ ብዝብል ዝግበር ርክብ ዶ ይኸውን ዝብል ትርጉም ይወሃቦ ኣሎ። ሰልፊ ብልጽግና ገዛኢ ሰልፊ ኢትዮጵያ ድሕሪ ሕጂ ምስ ትግራይ ጥራይ ኣይኮነን ዝገጥም፣ ነቲ ስርዓት ከም ስግኣት ዝርእይዎ ካልኦት ሓይልታት ኣለዉ። ዋላ እኳ ኣብ ርእስና ንተኣማመን እንተኾንና፣ ነዚ ስርዓት ከወግዱ ዝደልዩ መሓዙት ኣለዉና። ሰልፊ ብልጽግና ንዓቶም እውን ናይ ህላወ ስግኣት እዩ። እዞም ሓይልታት ምሕዝነት ፈጢርና ኣለና ክብል ገሊጹ። ኣብ መደርኡ መንግስቲ ኢትዮጵያ ነቲ ቅልውላው ብሰላማዊ መንገዲ ንምፍታሕ ድልውነት ከም ዘይብሉ እውን ተዛሪቡ። ኣብን ህዝቢ ትግራይ ምስ ህወሓት ዘካይዶ ዘሎ ምንቅስቓስ ሰላማዊ ቃልሲ ብዘይ ዝኾነ ቅድመ ኩነት ከም ዝድግፍ ኣፍሊጡ። ሃገራዊ ምንቅስቓስ ኣምሓራ ኣብን ኣብ ዘውጽኦ መግለጺ፣ ህዝቢ ትግራይ ነቲ ኣዕናውን ጸረ ህዝብን ዝኾነ ስርዓት ህወሓት ብምቕያር ሰላሙ ንምርግጋጽ ኩሉ መዳያዊ ናጽነቱ ንምውሓስ ዘካይዶ ዘሎ ምንቅስቓስ ሰላማዊ ቃልሲ ብዘይ ዝኾነ ቅድመ ኩነት ከም ዝድግፍ ኣፍሊጡ። እቲ ፖለቲካዊ ውድብ ኣብ መግለጺኡ፣ ህወሓት ኣብ ልዕሊ ህዝቢ ኢትዮጵያን ሃገራዊ ረብሓታት ሓደጋ ዝፈጠረ ጉጅለ ምዃኑ ገሊጹ። ህዝቢ ትግራይ ዝበጽሖ ዘሎ መከራን ፈጺምና ረሲዕናዮ ኣይንፈልጥን ዝበለ እቲ መግለጺ፣ ብፍላይ ኣብ ልዕሊ ህዝቢ ኢሮብ፣ እንድርታን ኩናማን ዝበጽሕ ዘሎ ሰብኣዊ ቅልውላው ብግቡእ ከም ዝርድኦ ሓቢሩ። ኣብ መወዳእታ፣ ህዝቢ ኣምሓራ ኣብ ልዕሊ ሓዉ ህዝቢ ትግራይ ሱር ዝሰደደ በደል ንኽጠፍእ ጽኑዕ መርገጺ ክሕዝ ከም ዝጸንሐ ብምዝኻር መግለጺኡ ዛዚሙ። ኣሜሪካ ንመበል 12 ተኸታታሊ ለይቲ ኣብ ልዕሊ ኢራን ብቦምባ እተሓገዘ ደብዳብ ኣብ ዘካየደትሉ እዋን፣ ብውሕዱ ክልተ ሰባት ክሞቱ ከለዉ፣ 11 ካልኦት ድማ ከም ዝቖሰሉ ቢቢሲ ሓቢሩ። ሓለዋ እስላማዊ ሰውራ ኢራን ኣብ መጻብብ ሆርሙዝ ሓንቲ ነዳዲ ዝጸዓነት መርከብ ትነድድ ከም ዘላ እውን ሓቢሩ። ሚኒስተር ጉዳያት ወጻኢ ኢራን ዓባስ ኣራግቺ፣ ፕረዚደንት ኣሜሪካ ዶናልድ ትራምፕ ሓይልታት ኣሜሪካን ኣብ ድልድል ኢራን ወይ እውን መመንጨዊ ሓይልታት ኤሌክትሪክ ኢራን ቦምባ ክድርብዩ ምዃኖም ድሕሪ ምፍርርሑ፣ ዶክትሪን ምክልኻል ቴህራን ዓይኒ ንዓይኒ እዩ ክብል ምላሽ ሂቡ። እስላማዊ ሓለዋ ሰውራ ኢራን ኣብ ኩዌት ኣብ ልዕሊ ወታደራዊ ንብረት ኣሜሪካ ዝያዳ መጥቃዕቲ ከም ዝፈጸመ ብምግላጽ፣ እቲ መጥቃዕቲ ሕነ ንምፍዳይ ኣብ ልዕሊ ዋሽንግተን እምበር ኣብ ልዕሊ ህዝቢ ኩዌት ከም ዘይኮነ ኣፍሊጡ። እስላማዊ ሓለዋ ሰውራ ኢራን ኣብ መደበር ኣየር ዓሊ ኣልሳሌም ንዓቢ መኽዘን ወታደራዊ መሳርሒታትን ስርዓት ምክልኻል ሚሳይላትን ፔትሮልን ሃንጋሪ ሰብ ኣልቦ ነፈርቲ ኣሜሪካ MQ-9 ኣጥቂዑ ከም ዘዕነወ ገሊጹ። ብተወሳኺ ኣብ ድፋዕ ኣልዓድሪ ኣብ ልዕሊ መንበሪ ሓይልታት ኣሜሪካን ክልተ ሃንገራት ሄሊኮፕተራት መጥቃዕቲ ከም ዝፈጸመ ገሊጹ። እቲ መጥቃዕቲ ኣብ ልዕሊ ሄሊኮፕተራትን ሰብ ኣልቦ ነፈርትን ከቢድ ጉድኣት ከም ዘውረደ ተፈሊጡ። ብተወሳኺ ኢራን ኣብ ልዕሊ ትካላት CIA ዝፈጸመቶ መጥቃዕቲ ኢድ ሩስያ ክህልዎ ከም ዝኽእል ተሓቢሩ። ኢራን ኣብ ልዕሊ ትካላት CIA ደብዳብ ድሮናት ዘካየደት ኮይና፣ ሩስያ ንኢራን ሓበሬታ ዕላማ ወይ እውን ዝማዕበለ ቴክኖሎጂ ድሮን ብምሃብ ደጊፋታ ክትከውን ከም ትኽእል ኣሜሪካ ብጥርጣረ ሰብ ሞያ ስለያ ይምርምሩ ከም ዘለዉ ሮይተርስ ሓቢሩ። ሰበ ስልጣን ኣሜሪካ ኣብ ናይ መደምደምታ ዘብጽሕ ጭቡጥ መረዳእታ እኳ እንተዘይረኸቡ፣ ንጹርነት እቲ መጥቃዕቲ ሩስያ ንኢራን እትህቦ ዘላ ቴክኒካዊ ደገፍ ከም ምስክርነት ብምጥቃስ፣ ሩስያ ኢዳ ኣእትያ ከም እትኸውን ኣሚቶም ኣለዉ። እቲ ደብዳብ ድሮን ኣብ ዝተፈላለዩ ከባቢታት ሃገራት ጎልፍ ዝርከብ መደበር CIA ዝተፈጸመ ኮይኑ፣ ኣብ ወርሒ መጋቢት እውን ኣብ ሪያድ ዝርከብ ኤምባሲ ኣሜሪካን ኣብ ምብራቕ ዒራቕ ዝርከብ መደበር CIA ን ብድሮን ተሃሪሞም ምንባሮም ዝዝከር እዩ። ሩስያ ንኢራን ኮሜታ ኤም ዝተባህለ ክዕገት ዘይክእል ዳህሳሳዊ ሳተላይት ጥሒሱ ዝሓልፍን ቴክኖሎጂ ድሮን ንኢራን ከም ዝሓገዘታ ብምግላጽ፣ ኣብ መጥቃዕቲ እውን ሩስያ ንኢራን ሓጊዘያ ዝብል ጥርጣረ ፈጢሩ ኣሎ። ብዛዕባ እዚ ጉዳይ ዋይት ሃውስ ምላሽ ካብ ምሃብ ናብ ሲኣይኤ መሪሕዎ ኣሎ። ኢራን፣ ሩስያ፣ ስዑዲ ዓረብን እውን እንተኾነ ዛጊት ምላሽ ኣይሃባን ዘለዋ ክብል እቲ ጸብጻብ የመልክት። ብስዑዲ ዓረብ እትውነን መርከብ ኣብ ቀይሕ ባሕሪ ዕላማ ከም ዝተገብረት ተሓቢሩ። ኣብ ቀይሕ ባሕሪ ኣብ ልዕሊ ስዑዲ ዓረብ እትውነን መርከብ ኤን ሰሊያ መጥቃዕቲ ከም ተፈጸመን ኣብታ መርከብ ባርዕ ከም ዘስዓበን ጸብጻባት ተመልክቱ። ማዕከናት ዜና ኣል ኤክባሪያ ትማሊ ረቡዕ 22 ሓምለ ኣጋ ምሸት ኣብ ዘውጽኦ ጸብጻብ፣ መጥቃዕቲ እታ ዓባይ መርከብ ብኸቢድ ከም ተሃስየትን እንተኾነ ኣብ ልዕሊ ሰራሕተኛታት ዝወረደ ጉድኣት ከም ዘየለ ኣመልኪቱ። እቲ ጸብጻብ ንሓደ በዓል ስልጣን ሓፈሻዊ በዓል መዚ መጓዓዝያ ስዑዲ ዓረብ ብምጥቃስ ከም ዝሓበሮ፣ ዝምልከቶም ኣካላት ነታ መርከብ ንምውሓስን ሰራሕተኛታት ንምሕላውን ኣድላዪ ዝበለ ስጉምቲ ከም ዝወሰዱ ይሕብር። እቲ በዓል ስልጣን ወሲኹ፣ ከምዚ ዝኣመሰለ መጥቃዕቲ ንሃገራዊ ሕግን ንውሕስነት ንግዳዊ መራኸብን ሰራሕተኛታትን ኣብ ሓደጋ ዘእቱ ይብል ኣረዲኡ። ነዚ ፍጻመ ዛጊት ሓላፍነት ዝወሰደሉ ኣካል የለን። ብተመሳሳሊ ኣብቲ ከባቢ ተመሳሳሊ መጥቃዕቲ ይፍጸም ከም ዘሎን ቅድም ክብል ተቖጻጻሪ ጸጥታ ሓይሊ ባሕሪ ብሪጣንያ ሓንቲ ነዳዲ ዝጸዓነት መርከብ ካብ ኣል ሽኳይ ንደቡባዊ ምዕራብ ኣስታት 70 ማይልስ ርሒቓ ኣብ ትጓዓዘሉ ዝነበረት እዋን መጥቃዕቲ ከም ዝበጽሓ ሓቢሩ ምንባሩ ዝዝከር እዩ። ኣሜሪካን ስዑዲ ዓረብን እታ ሃገር ወሽመጥ ሲቪላዊ መደባት ኑክሌራዊ ከተማዕብል ዘፍቅድ ታሪኻዊ ስምምዕ ከም ዝኸተማ ተሓቢሩ። ክፍሊ ጸዓት ኣሜሪካ ከም ዝገለጾ፣ እዚ ስምምዕ ሰላማዊ ኑክሌሳዊ ምትሕብባር ተባሂሉ ዝግለጽ ስምምዕ ኮይኑ፣ ንኣሜሪካውያን ትካላት ኣብ መደብ ኑክሌራዊ ጸዓት ስዑዲ ዓረብ ሰፊሕ ተሳትፎ ተበጻሕነት ዘፍቅድ እዩ። ሙሉእ ትሕዝቶ ናይቲ ስምምዕ ወግዓዊ እኳ እንተዘይኮነ፣ ማዕከናት ዜና ኣሜሪካ ግን እዚ ስምምዕ ኣብ መጻኢ ስዑዲ ዓረብ ዩራንየም ከተህብትም ከም ዘፍቅድ ጸብጺበን ኣለዋ። እዚ ዩራንየም ንመመንጨዊ ጸዓት ትካላት ከም ነዳዲ ኮይኑ ከገልግል ዝኽእል እኳ እንተኾነ፣ ኑክሌራዊ ቦምባታት ንምስራሕ እውን ክውዕል ዝኽእል እዩ። ክኢላታት ከም ዝብልዎ፣ እዚ ንኣሜሪካ ፈላማይ ተርእዮ ዝኾነ ስጉምቲ፣ ኣብ ድሮ ዘይርጉጽን ተነቃፍን ዝኾነ ዞባ፣ ኣብ መጻኢ ኑክሌሳዊ ኣጽዋር ናይ ምስፋሕ ሓደጋ ከስዕብ ዝኽእል እዩ። ክፍሊ ጸዓት ኣሜሪካ ከም ዘመልክቶ፣ ምስዚ ስምምዕ ምትሕብባር ጎኒ ንጎኒ ክልቲኣዊ ስምምዕ ሓለዋ እውን ተኸቲሙ ኣሎ። እቲ መግለጺ፣ እዞም ክልተ ስምምዓት ብሓባር ኮይኖም፣ ነቲ ንሓያሎ ዓሰርተታት ዓመታት ዝጸንሕ ብቢልዮናት ዶላራት ዝግመት ወጻኢታት ዝጠልብ መሻርኽቲ ሕጋዊ ባይታን ዘንጽፉን እዮም። እዚ ድማ ኣብ ምስፍሕፋሕ ኑክሌሳዊ ኣጽዋር ምዕጋት ሓዊሱ ሓያሎ ቀዳምነት ዝወሃቦም ቁጠባውን ስትራቴጂካውን ዕላማታት የስጉም ይብል። መንግስቲ ስዑዲ ዓረብ እውን ብወገኑ መግለጺ ኣውጺኡ ኣሎ። እቲ ስምምዕ ኣብ ጽላት ጸዓት ኣብ መንጎ ክልቲኤን ሃገራት ዘሎ ህሉው ምትሕብባር ዘስፍሕ እዩ ድሕሪ ምባል፣ እቲ ስምምዕ ልዑል ስዑዲ ዓረብ ኣብ ዝሓለፈ ሕዳር ዋሽንግተን ድሕሪ ዘካየዶ ዝመጸ ምዃኑ ኣሚቱ። እዚ መግለጺ ዝመጽእ ዘሎ ኣብ መንጎ ኣሜሪካን ኢራን ዘሎ ግጭት እናገደደ ኣብ ዝመጸሉ ዘሎ እዋን እዩ። ክቡራት ተዓዘብትና፣ ናይ ሎሚ ነበረ መደባትና ነዚ ይመስል። ቅልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም። ሰሰናዩ።